ዜና መሰናድኦና ዝፍነወሉ ሰዓት ኣኺሉ ኣሎ። ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና ከመይ ተምስዩ? ንሎሚ ዓርቢ 30 ጥቅምቲ ምሸት ዝተዳለወ ዜናታት ሒዝናልኩም ቀሪብና ኣለና። ምክትታልኩም ክሳብ ፍጻመ መሰናድኦና ክትቅጽሉ ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ዞባታት ጋሽ ባርካን ዓንሰባን ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ጋሽ ባርካ ምሩጻት ናይ ጸባ ከብቲ ንምስሳን ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺብዎ። ኣብ ሰሜናዊ ቀይሕ ባሕሪ ዝተሃንጻ ዲጋታት ኣብ ልምዓት መስኖ ዓቢ ኣበርክቶ ከም ዘለወን ተሓቢሩ። መንግስቲ ፈረንሳ ሽበራዊ መጥቃዕትታት ንምግታእ ሰራዊትን ሓይልታት ጸጥታን ናብ ዝለዓለ ተጠንቀቕ ክጸንሕ ኣዚዙ። ኣሜሪካ ዶብ ሰገር ባሊስቲክ ሚሳይል ብዓወት ፈቲና። ስጳኛ ኮሮና ቫይረስ ንምግታእ ንዝኣወጀቶ ህጹጽ ናይ እዋን ሓደጋ ድንጋጌ ብ6 ኣዋርሕ ኣናዊሓቶ። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ጋሽ ባርካን ዓንሰባን ኣብ ዝርከብ መወሸቢ ማእከላት ሎሚ 30 ጥቅምቲ ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ። እዞም ኣብ ዝሓለፈ ቀረባ ሳምንታት ብፍኑው ካብ ኢትዮጵያን ሱዳንን ዝተመልሱ ዜጋታት ኣብ መወሸቢ ማእከል ኣንቶረ ዞባ ጋሽ ባርካ ከምኡውን ኣብ ሓመልማሎ ዞባ ዓንሰባ ዝነበሩ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺቦም ኣብ ሆስፒታላት ዞባ ጋሽ ባርካ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 463 በጺሑ ኣሎ። 412 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታላት ክፋነዉ እንከለዉ፣ 51 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 30 ጥቅምቲ 2020። ኣብ ዞባ ጋሽ ባርካ ምሩጻት ናይ ጸባ ከብቲ ብምብዛሕ ምህርቲ ጸባን ስጋን ንምስሳን ዝካየድ ዘሎ ጻዕሪ ዘተባብዕ ውጽኢት ተረኺብዎ። ወኪል ኤሪና ተስፋኣለም ሰለሙን ንዘዳለዎ ጸብጻብ ዳናይት ገብረሂወት። ኣብ ዞባ ጋሽ ባርካ ሕማምን ደርቅን ዝጻወራ ምሩጻት ናይ ጸባ ከብቲ ብምስሳን ምህርቲ ጸባን ስጋን ንምኽዕባት ዝካየድ ዘሎ ጻዕሪ እወታዊ ውጽኢት ከም እተረኽቦ ሰብ ሞያን ኣርባሕትን ገሊጾም። ኣብ ጨንፈር ሚኒስቴር ሕርሻ ዞባ ጋሽ ባርካ ሓላፊ ኣሃዱ ልምዓት ስጋን ጸባን ኣቶ ገረዝጌሄር ዘርእስላሴ ኣብ ዝሃቦ ሓበሬታ፣ እቲ መደብ ብ240 ምሩጻት ሓማርያን 20 ጋሙስን ኣብ 2009 ከም እተጀመረን ኣብ 10 ንኡሳን ዞባታት ከም እተዘርግሐን ብምጥቃስ፣ ኣብዚ ግዜ እዚ ቁጽሪ ናይተን ከብቲ ናብ 1100 ክብ ከም ዝበለ ገሊጹ። ውሕስነት ጸባ ንምርግጋጽ ብ2009 240 ከብቲ ተበጊስና። 240 ን240 ሓረስቶት ዓዲልና፣ ኣብ 10 ንኡሳን ዞባታት ማለት እዩ። እዘን 240 ናይ ጸባ ከብቲ ኣብዚ ሕጂ እዋን ብ240 ተበጊስና ክሳብ 1100 ዝኾና ከብቲ በጺሐን ኣለዋ። ኣዝየን ብሉጻት ዝኾና ጸባ፣ ኣዝየን ፍርያም ዝኾና ናይ ጸባ ስለ ዝኾና፣ ሓደ ንሓረስታይ ኣተሓሕዘአን ምቹኣት እየን። ብዙሕ ናይ ምግቢ ሕቶ የብለኒ። ካልኣይ ካብ ፍርያም እየን። ዓመታዊ ሓንቲ ላም ምስ ሓንቲ ምራኽ ትውዕል ማለት እዩ። ካልእ ናይ ኣተሓሕዛ እውን ካብ ባርካ ኹን ካብ ጋሙስ ዝሓሸ ናይ ኣተሓሕዛ ስለ ዘለዋ ብኸምዚ እየን። ኣብ ንኡስ ዞባታት ሃይኮታ፣ ተሰነይን ኣቑርደትን ንዝነጥፉ ኣርባሕቲ ዝተዓደላ ናይ ጸባ ከብቲ ጽቡቕ ይስስና ከም ዘለዋ፣ ኣብተን ዝተረፋ ንኡሳን ዞባታት ግን እቲ ዝድለ ገስጋስ ከም ዘይተመዝገበ ዝጠቐሰ ኣቶ ገረዝጌሄር፣ እተን ከብቲ ምስ ከባቢ ዝሰማምዓ፣ ሕማም ዝጻወራን ብርኩት ምህርቲ ጸባ ዝህባን ኣብ ርእሲ ምዃነን፣ ዓመታዊ ስለ ዝወልዳ ተመረጽቲ ምዃነን ብምግላጽ፣ ሓረስቶት ንምስሳነን ኣበርቲዖም ክሰርሑ ኣተሓሳሲቡ። ክኢላ ልምዓት ጸባ ኣብ ንኡስ ዞባ ሃይኮታ መንእሰይ ዮሃንስ ገብራይ ብወገኑ፣ ኣብ ምጅማር ናይቲ መደብ ዝተዓደላ 35 ከብቲ ኣብዚ ግዜ እዚ ኣስታት 300 በጺሐን ምህላውን ብምጥቃስ፣ 104 ሓረስቶት ተጠቀምቲ ናይቲ ዕድል ኮይኖም ምህላዎም ኣረዲኡ። ብፍላይ ኣብ ፍርያምነት ማራ ተራ ኣለዎ። ጸባ ከኣኒ ካብተን ኣብቲ ከባቢ ዘለዋ 2 3 ሊትሮ ዝሕለባ ክሳብ 6 7፣ ገሊአን እውን 10 ከባቢ ዝሕለባ ብሊትሮ ኣለዋ ማለት እዩ። ካብ 10 ዝያዳ ዝሕለባ ብምሩጽ ዝሓዝናየን እውን ኣለዋ ማለት እዩ። ከምዚአን ጥሪት እዚአን ኣብ ኢዶም እንተልየን ብጥንቃቐ ክሕዝወን፣ እንተዘይኣልየን እውን ኣርሓ ምሩጽ ብጸባ ይኹን ብንታሽሙ ካብዚአን ዓይነት ኣርሓ ወሲዶም ንጥሪቶም ከዳቕሉ። ኣብ ንኡስ ዞባ ሃይኮታ ዝርከቡ ኣርባሕቲ ናይ ጸባ ከብቲ ብግድኦም፣ እተን ዝተዓደልኦም ናይ ጸባ ከብቲ ምስ ከባቢኦም ዝሰማምዓን ደሓን ዝኾነ ምህርቲ ጸባ ዝህባን ስለ ዝኾና፣ ንኽስስና ዕቱብ ምክትታልን ናብዮትን ከም ዝገብሩለን ገሊጾም። እዚኤን ኣነ ካብ ዝወሃበን 2009 ተዋሂበ ኣስታት 24 ኣቢላ በጺሓ። ኣብ 2011 ወሲደያ፣ ክሳብ ለይት ሎሚ 11 ርእሳ በጺሓ ኣላ። أنا هسه واحد من الناس، يعني، واصل معي تقريبًا ثمانية راس واصل كده. ኣብ ዝተፈላለየ ከባቢታት ዞባ ሰሜናዊ ቀይሕ ባሕሪ ዝተሃንጻ ዲጋታት ኣብ ርእሲ እቲ ምንጪ ዝስተ ማይ ሰብን ጥሪትን ምውሓሰን መስናዊ ሕርሻ ብምስፋሕ ምህርቲ ብዓይነትን ብዝሕን ክብ ንምባል ልዑል ኣበርክቶ ከም ዝገብራ ተሓቢሩ። ኣብ ንኡስ ዞባ ኣፍዓበት ዝተሰርሓ ሰለስተ ዲጋታት ብጠቕላላ ልዕሊ 60 ሄክታር፣ ኣብ ንኡስ ዞባ ናቕፋ ምምሕዳር ከባቢ ወግሬት ትህነጽ ዘላ ዲጋ ልዕሊ 15 ሄክታር፣ ኣብ ንኡስ ዞባ ጊንዳዕ ዝተሃንጻ ሓሙሽተ ዲጋታት ድማ 100 ሄክታር ከልምዓ ተኽእሎ ከም ዘለወን ካብቲ ዞባ ዝተረኽበ ሓበሬታ የነጽር። ኣመሓዳሪት ዞባ ወይዘሮ ኣስመረት ኣብርሃ ብሓለፍትን ሞያውያንን ሕርሻ ተሰንያ ኩነታት ዝራእትን ኣብ ንኡስ ዞባ ኣፍዓበት ዝህነጻ ዘለዋ ዲጋታትን ራህያታትን ከምኡውን ኣብ ምምሕዳር ከባቢ ገብገብን ግሬግንን ዝስራሕ ዘሎ ልዕሊ 100 ሄክታር ከልምዕ ዝኽእል መእለይ ውሕጅ ኣብ ዝተዓዘበትሉ፣ እቲ ሕርሻዊ ትሕተ ቅርጺ ኣብ ምርግጋጽ ውሕስነት መግቢ ሰብን ጥሪትን ዘለዎ ኣስተዋጽኦ ቀሊል ስለ ዘይኮነ፣ ሓረስቶት ንጸጋታት ከባቢኦም ብግቡእ ክጥቀሙሉ ምእንቲ፣ ኣመሓደርቲ ከባብን ክኢላታት ሕርሻን ጻዕሮም ከሐይሉ ኣተሓሳሲባ። ኣባል ቤት ጽሕፈት ሕርሻ ኣብ ንኡስ ዞባ ኣፍዓበት ኣቶ ክፍላይ ረዘነ ብወገኑ፣ ብዛዕባ እቲ ዝዋደድ ዘሎ ትሕተ ቅርጺ ሕርሻ ንሓረስቶት እኹል ሓበሬታ ብምሃብን ጎስጓሳት ብምክያድን ልምዓት ኣሕምልትን ፍረታትን ንምስፋሕ ብዕቱብ ይስራሕ ከም ዘሎ ገሊጹ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ መወዳእታ፣ መደባት ምዕቃብ ሓመድን ማይን ብሰፊሑ ንምትግባር መደብ ወጺኡ ይስራሓሉ ከም ዘሎ ብምጥቃስ፣ እተን ዝተሃንጻን ኣብ መስርሕ ዘለዋን ዲጋታት ቀጻልነት ዘለዎ ኣገልግሎት ምእንቲ ክህባ ማይ ኩዕታተን ብግቡእ ክፍወስ ተላብያ። ነበርቲ ዓሪታይ በብመድረኹ ዝማላእ ዘሎ ማሕበራዊ ኣገልግሎታት ኣብ መነባብሮም ዓቢ ኣስተዋጽኦ ይገብር ከም ዘሎ ገሊጾም። ወኪል ኤሪና ተስፋ ሚካኤል ገብሬስ ንዘዳለዎ ጸብጻብ ኣዜብ ብርሃነ። ነበርቲ ማእከል ምምሕዳር ንኡስ ዞባ ሃበሮ ዝኾነት ዓሬታይ በብመድረኹ ዝማልኣሎም ዘሎ ማሕበራዊ ኣገልግሎታት ኣብ ምምሕያሽ መነባብሮኦም ዓቢ ኣስተዋጽኦ ይገብር ከም ዘሎ ሓቢሮም። ኣብ ርእሲ እቲ ኣቐዲሙ ዝተዋደደሎም ትምህርቲ፣ ጥዕናን ማይን ዝርከቦ ኣገልግሎታት፣ ካብ ከረን ክዝርጋሕ ዝጸንሐ መስመር ኤሌክትሪክ ሲቲ ኣብ ህይወቶምን ምዕባለ ከባቢኦምን ዓይነታዊ ለውጢ ከም ዘምጽእ ጽኑዕ እምነቶም ገሊጾም። ከተማ ዓሪታይ መብራህቲ ኮይና ለይቲ ክትሪኣ ከለኻ ደስ ዝብለካ እዩ። እቲ ዝበለጸ ወይ እቲ ዝማዕበለ ናብኡ ኣንፈት ኣንፊትና ከም ዘለና የረድኣካ ማለት እዩ። ማዕጾ ተተበላሽያ ንኸረን ኢኻ ተሰኪምካያ ትኸይድ። ሎሚ ግን ኣብዚ ተጀሚሩስ ድሮ ኣብ ገገዛና ክለሓመልና ርኢና ኣለና ማለት እዩ። ኣብ ኮርፖሬሽን ኤሌክትሪክ ሲቲ ሓላፊ ፕሮጀክት ዞባ ዓንሰባ መንእሰይ ዳዊት ራካ ንኤሪና ኣብ ዝሃቦ ሓበሬታ፣ እቲ ዝሰላሰል ዘሎ ስራሕ ልዕሊ 65 ኪሎ ሜተር ኣብ ዝንውሓቱ መስመር ከረን ሓበሮ ምትካል ዓንድታትን ምዝርጋሕ መስመራትን ከም ዘጠቓልል ብምጥቃስ፣ ድሮ ተጻፊፉ ቆጸርቲ ምእታው ከም እተጀመረ ኣፍሊጡ። ልዕሊ 1000 ቆጸርቲ ቢልና ክንተክል ከም መደብ ሒዝናዮ ኣለና። ኣብ ዓሬታይ ድሮ ሕጂ ዳርጋ ዝበዝሕ ከባቢ 223 ቆጸርቲ ዝኸውን ኣብ ምትካል ንርከብ። ናይተን ካልኦት ኣብቲ ንኡስ ዞባ ዝርከባ ዓድታት ከኣ ድልው ኣሎ ማለት እዩ። እቲ ቆጸርቲ፣ እቲ ምትካል ከኣ ቀጻሊ ኣሎ ማለት እዩ። እቲ መደብ ኣብቲ ንኡስ ዞባ በብደረጅኡ ክቕጽል ምዃኑ ዝሓበረ መንእሰይ ዳዊት፣ ኣብ ምምሕዳራት ከባቢ ቃርዖበል፣ ገለትን ፍልፍለን ምዝርጋሕ መስመር ይካየድ ከም ዘሎ ኣረዲኡ። ኣብቲ ዕዮ ዝነጥፉ ዘለዉ ሞያውያን ብግደኦም፣ ህዝቢ መሰረታዊ ማሕበራዊ ኣገልግሎታት ተማሊእሉ ናብርኡ ንኽመሓየሽ ዝግበር ዘሎ ጻዕሪ ሕልናዊ ዕግበት ከም ዝፈጥረሎም ብምግላጽ፣ በብኸባቢኡ ንዝግበረሎም ዘሎ ኩልንትናዊ ደገፋት ሞጊሶም። ከምዚ ጸልሚቱ ዝነበረ ክበርህ ከሎ፣ ዋላ እቲ ሰብ ተሓጒሱ ክዛረበካ ከሎስ የሐጉሰካ ከማን ንዓኻ። ብርሃን ክትርኢ ከለኻ፣ ንሱ ኸኣ በሪሁ ክትርኢ ከለኻስ የሐጉሰካ። ኣብዚ ሕጂ ገማግም ናይ ሩባታት ኣለዉ፣ ጀራዲን ዘለዉ ኣለዉ። ናይ ማይ ጸገማት ነይሩ እዚ ዓዲ። ናይ መብራህቲ ኸኣ ብዓቢኡ ማለት እዩ። ሕጂ ንኹሉ ክፈትሕ ይኽእል እዩ። ኣመሓዳሪ ዓሬታይ ኣቶ ኢብራሂም ኣሕመድ ኣብ ዝሃቦ ሓበሬታ፣ ከም መዋእለ ህጻናት ክሳብ ካልኣይ ደረጃ ዘምህራ ኣብያተ ትምህርቲ፣ ከምኡ ሆስፒታላትን ብርክት ዝበላ ንግዳዊ ትካላትን ኣብ ንጡፍ ኣገልግሎት ከም ዝርከባ ብምጥቃስ፣ ምስ ምትእትታው ኣገልግሎት ኤሌክትሪክ ናብ ዝሓሸ ደረጃ ከም እትስጉም ኣብሪሁ። ተቐማጢ ሓውሲ ከተማ ገልዓሎ ብኣስታት 5 ሚልዮን ናቕፋ ዝተዋደደሎም ፕሮጀክት ቀረብ ጽሩይ ዝስተ ማይ ኣብ ህይወቶም መስተርሆ ከም ዝፈጠረሎም ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ሰብን ጥሪትን ካብ ሓደ ምንጪ ክሰትዩ ምጽንሖም ብምዝካር፣ መንግስቲ ነቲ ሽግር መሰረታዊ ፍታሕ ንምምጻእ ብዝወሰዶ ተበግሶ፣ ኩሉ ዘማልእ ፕሮጀክት ኣብ ማእከል ዓዶም ስለ ዝሰርሓሎም ጽሩይ ማይ ክሰትዩ ከም ዝበቕዑ ገሊጾም። ጽሩይ ማይ ምንጪ ውሑስ ህይወት እዩ ዝበሉ እቶም ነበርቲ፣ ብዝረኽብዎ ዘለዉ ኣገልግሎት ጥዕናኦም ተሓልዩን ህይወቶም ረጊኡን ከም ዘሎ ኣረዲኦም። እቲ ፕሮጀክት ኣብ ምግታእ ማይ ወለድ ሕማማት ዓብዪ ግደ ከም ዘለዎ ዝሓበረ ኣመሓዳሪ ንኡስ ዞባ ገልዓሎ ኣቶ ማሕሙድ ኢብራሂም ብወገኑ፣ ቀጻልነቱ ንምርግጋጽ ይስራሕ ከም ዘሎ ሓቢሩ። እቲ ፕሮጀክት ካብ ዒላ ናብ ማእከል እታ ሓውሲ ከተማ ንልዕሊ 2 ኪሎ ሜተር ዝተዘርግሐ ሻምብቆታት፣ 500 በርሚል ማይ ዝሕዝ ገንእን ሰለስተ መዐደሊ ንቑጣታትን የጠቓልል። ዝስዕብ ዝኸበርኩም ተኸታተልትና ዜና ወጻኢ እዩ። መንግስቲ ፈረንሳ ሽበራዊ መጥቃዕትታት ንምግታእ ሰራዊትን ሓይልታት ጸጥታን ኣብ ዝለዓለ ተጠንቀቕ ክጸንሑ ኣዚዙ። እቲ መንግስቲ ነዚ ትእዛዝ እዚ ዘመሓላለፈ ትማሊ ኣብ ከተማ ኒስ ብዝተኻየደ ሽበራዊ ምንባሩ ዝተገልጸ መጥቃዕቲ ብውሕዱ ሰለስተ ሰባት ድሕሪ ምቕታሎም እዩ። ተመሳሳሊ መጥቃዕቲ ክካየድ ከም ዝኽእል ዝኣመተ መንግስቲ ፈረንሳ፣ ንምክልኻሉ ልዕሊ 7000 ኣባላት ሓይልታት ጸጥታ ብምውፋር ተሪር ሓለዋ የካይድ ከም ዘሎ ኣፍሊጡ ኣሎ። ከም ኣካልቲ ጸጥታዊ ስጉምቲ፣ ህዝባዊ መጓዓዝያ ንግዜኡ ክዕጾ እንከሎ፣ ምትእኽኻብ ህዝቢ እውን ተወንዚፉ ከም ዘሎ ተፈሊጡ። ብዘይካዚ፣ ብሕታዊ ብረት ክራሰ፣ ንሽበራ ዘተባብዓ መርበባት ሓበሬታ ክዕጸዋ፣ ከምኡውን ሓይልታት ፖሊስን ጸጥታን ገዛ ገዛ ብምእታው ተፍትሽ ከካይዱ ክፍቀደሎም መምርሒ ተዋሂቡ ኣሎ። ኣብ ፈረንሳ ሽበራዊ መጥቃዕትታት ክካየድ እዚ ናይ 29 ጥቅምቲ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ ኣብ ወርሒ ሓምለ 2016 ኣብ ከተማ ኒስ መኪና ናብ እኩብ ህዝቢ ብምእታው ብዝተኻየደ መጥቃዕቲ፣ ፈጻሚ ናይቲ መጥቃዕቲ ዝርከቦም 87 ሰባት ከም ዝተቐትሉ የረድኡ። ብዘይካዚ፣ ኣብ 2015 ኣብ ከተማ ፓሪስ ብዝተፈጸመ ሽበራዊ መጥቃዕቲ 17 ሰባት ከም ዝተቐትሉ ናይ ሽዑ ጸብጻባት ይጠቕሱ። ብዜናዊ ትካላት ፈረንሳ ዝፍነው ዘለዉ ናይ ሃይማኖታዊ ምስልምና ዘቋናጽቡ ትንታነታትን ካርቱናትን ቀንዲ ጠንቅታት ናይቲ ሽበራዊ ንጥፈታት ምዃኖም ይግለጽ። ኣሜሪካ ትማሊ 29 ጥቅምቲ ዶብ ሰገር ባሊስቲክ ሚሳይል ብዓወት ከም ዝፈተነት ማዕከናት ዜና ንወተሃደራውያን ሰብ መዚ ኣሜሪካ ብምጥቃስ ኣቃሊሐን። እዚ ኣብ ክፍለ ሃገር ካሊፎርኒያ ካብ ዝርከብ መዓስከር ሓይሊ ኣየር ኣሜሪካ ዝተወንጨፈ ሚሳይል ልዕሊ 6750 ኪሎ ሜተር ድሕሪ ምጉዓዙ ኣብ ማያት ደሴታት ማርሻል ከም ዝተበተነ እቲ ሓበሬታ ኣፍሊጡ። እቲ ፈተነ ዓቕሚ ምክልኻል ኣሜሪካ ካብ ምጉልባት ሓሊፉ ናብ ካልኦት ሃገራት ዘቐንዐ መልእኽቲ ከም ዘይብሉ ሰበ ስልጣን ሓይሊ ኣየር ኣሜሪካ ገሊጾም። ኣሜሪካ ኣብ ዝሓለፈ ቀረባ ግዜ እውን ልዕሊ ፍጥነት ድምጺ ክውንጨፍ ዝኽእል ሚሳይል ፈቲና ምንባራ ይዝከር። እዚ ተደጋጋሚ ፈተነታት ብወተሃደራውን ጂኦፖለቲካውን መዳያት ምስ ኣሜሪካ ተፈሓፊሐን ንዘለዋ ሩስያን ቻይናን ዝርከበን ሃገራት መልእኽቲ ከመሓላልፍ ከም ዝኽእል ወተሃደራውያን ተንተንቲ ይእምቱ። ኣሜሪካን ሩስያን ኣብ 1987 ንምፍራይ ናይ ማእከላይ ርሕቀት ሚሳይል ዝገትእ ዝኸተምኦ ውዕል ኣብ ዝሓለፈ ዓመት ድሕሪ ምፍራሱ፣ ክልቲኣን ሃገራት ኣብ ምምዕባል ዘመናዊ ኣጽዋር ተጸሚደን ምህላወን ይፍለጥ። መንግስቲ ስጳኛ ካልኣይ ማዕበል ኮሮና ቫይረስ ንምግታእ ዝኣወጆ ህጹጽ ናይ እዋን ሓደጋ ድንጋገ ብሽዱሽተ ኣዋርሕ ክናዋሕ ወሲኑ። ባይቶ ስጳኛ ትማሊ 29 ጥቅምቲ ኣብ ዘካየዶ ኣኼባ እዩ ነቲ ብ25 ጥቅምቲ ዝተኣወጀ ውሳነ ክሳብ መጀመርታ ሰሙን ወርሒ ግንቦት 2021 ክናዋሕ ከም ዝበየነ ዝግለጽ ዘሎ። ኣብታ ሃገር ኣብ ውሽጢ ዝሓለፈ 24 ሰዓታት ጥራይ ልዕሊ 23,000 ሓድሽ መልከፍቲ ከም ተመዝገበ ዝሕብሩ ጸብጻባት፣ ጠቕላላ መጠን መልከፍቲ ናብ ኣስታት 1.2 ሚልዮን ከም ዝዓረገ ኣረዲኦም። እዚ ተወሲዱ ዘሎ ናይ ህጹጽ እዋን ኣዋጅ ስጉምቲ ነቲ ብናህሪ ዝላባዕ ዘሎ ለበዳ ንምህዳእ እወታዊ ተራ ከም ዘለዎ ቀዳማይ ሚኒስተር ስጳኛ ፔድሮ ሳንቸስ ሓቢሩ ኣሎ። ስጳኛ ልዕሊ 1 ሚልዮን መልከፍቲ ኮሮና ቫይረስ ዝተመዝገበላ ቀዳመይቲ ኣባል ሃገር ኤውሮጳዊ ሕብረት ምዃና ዝጠቐሱ ጸብጻባት ጥዕና፣ ኣብታ ሃገር በቲ ቫይረስ ልዕሊ 35,600 ከም ዝሞቱ ይገልጹ። ብደረጃ ዓለም ኣብ ዝሓለፈ 24 ሰዓታት ልዕሊ ፍርቂ ሚልዮን ሓድሽ መልከፍቲ ኮሮና ቫይረስ ከም ተመዝገበ ንወግዓውያን ጸብጻባት ጥዕና ብምጥቃስ ማዕከናት ዜና ኣቃሊሐን። ብመሰረት እቲ ጸብጻባት፣ ብዓለም ደረጃ ቁጽሪ ብኮሮና ቫይረስ ዝተለኽፉ ኣብ ዝሓለፈ ክልተ ሳምንታት ብልዕሊ 25 ሚእታዊት ብምውሳኽ ልዕሊ 45.3 ሚልዮን ክበጽሕ እንከሎ፣ ልዕሊ 1.18 ሚልዮን ድማ ከም ዝሞቱ ክፍለጥ ተኻኢሉ ኣሎ። ልዕሊ 66 ሚእታዊት ካብቶም ዝተለኽፉን ልዕሊ 76 ሚእታዊት ካብቶም ዝሞቱን ኣብ ኣህጉር ኤውሮጳ፣ ሰሜን ኣሜሪካን ደቡብ ኣሜሪካን ምዃኖም እውን ተሓቢሩ። ኣብ ኣሜሪካ ጥራይ ኣብ ዝሓለፈ 24 ሰዓታት ልዕሊ 91,000 ሓድሽ መልከፍቲ ብምምዝጋቡ፣ እቲ ለብዒ ኣብታ ሃገር ካብ ዝኽሰት ኣብ ውሽጢ 24 ሰዓታት ዝተመዝገበ ዝለዓለ መጠን መልከፍቲ ምዃኑ ተገሊጹ። ብመጠን መልከፍትን ሞትን ኣብ ቀዳማይ ደረጃ ተሰሪዓ ኣብ ትርከብ ኣሜሪካ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ 9.2 ሚልዮን፣ ናይ ዝሞቱ ድማ 234,000 በጺሑ ኣሎ። ኣብ ኤውሮጳ እውን መጠን ሓድሽ መልከፍቲ ኣብ ዝሓለፈ ክልተ ሳምንቲ ብልዕሊ ክልተ ዕጽፊ ከም ዝወሰኸ ዝሕብሩ ጸብጻባት፣ ኣብ ዝሓለፈ 24 ሰዓታት ጥራይ ልዕሊ 250,000 ሓድሽ መልከፍቲ ከም ተመዝገበ፣ ልዕሊ 47,000 ካብኡ ድማ ኣብ ፈረንሳ ምዃኑ የነጽሩ። እዚ ኣሃዝ እዚ ኣብታ ኣህጉር ኣቐዲሙ ኣብ ውሽጢ 24 ሰዓታት ካብ ዝተመዝገበ እቲ ዝለዓለ ኮይኑ ኣሎ። ኣብ ኣህጉር ኤስያ እውን ጠቕላላ ቁጽሪ ዝተለኽፉ ልዕሊ 13.4 ሚልዮን፣ ናይ ዝሞቱ ድማ ልዕሊ 238,000 በጺሑ ከም ዘሎ እዩ ዝሕበር። ኣብዛ ኣህጉር ብመጠን መልከፍቲ ቀዳማይ ደረጃ ሒዛ ኣብ ትርከብ ህንዲ፣ ኣብዚ ቅንያት እዚ ብገምጋም ዕለታዊ ልዕሊ 48,000 ሓድሽ መልከፍቲ ይምዝገብ ከም ዘሎ ዝጠቐሱ ጸብጻባት፣ ጠቕላላ ናይ ዝተለኽፉ ቁጽሪ ልዕሊ 8 ሚልዮን፣ ናይ ዝሞቱ ድማ 121,000 ምብጽሑ ይገልጹ። ላዕለዎት ሰብ መዚ ምክልኻል ኣሜሪካን ቻይናን ብ28ን 29ን ጥቅምቲ ብዛዕባ ኣብ መንጎ ሃገራቶም ዘሎ ዘይምቅዳው ዘተ ከም ዘካየዱ ተቓሊሑ። እዚ ብማንዛዊ መዳይ ዝተገብረ ርክብ፣ ክልቲአን ሃገራት ብጉዳይ ባሕሪ ደቡብ ቻይና ዘለወን ምትፍናን ኣብ ዝዓረገሉ፣ ላዕለዎት ሰብ መዚ ኣሜሪካ ድማ ኣብ ሃገራት ኤስያ ዑደት ብምክያድ ኣንጻር ቻይና ዝቐንዐ ልፍንቲ ንምምስራት ዝጀመርዎ ዘመተ ኣብ ዝቕጽልሉ ዘለዉ እዋን እዩ ዝስዕብ ዘሎ። ብመሰረት ኣፈኛ ሚኒስትሪ ምክልኻል ቻይና፣ ኣሜሪካ ኣብ ባሕሪ ደቡብ ቻይና ኣብ ልዕሊ ዝርከባ ደሴታት ብሰብ ኣልቦ ነፈርቲ መጥቃዕቲ ንምክያድ ዝዓለመ መጽናዕቲ ተካይድ ከም ዘላ ንዝተቓልዐ ጸጥታዊ ሓበሬታ፣ ጸሓፊ ምክልኻል ኣሜሪካ ማይክ ኤስፐር ካብ ሓቂ ዝረሓቐ ምዃኑ ብምግላጽ ከም ዝነጸጎ ክፍለጥ ተኻኢሉ ኣሎ። ኣሜሪካ ምስ ቻይና ወተሃደራዊ ቅልውላው ንምፍጣር ድሌት ከም ዘይብላ ጸሓፊ ምክልኻል ኣሜሪካ ኣብቲ ርክብ ከም ዘነጸረ ኣፈኛ ሚኒስትሪ ምክልኻል ቻይና ሓቢሩ። እቲ ኣፈኛ ኣብ መወዳእታ፣ ኣሜሪካ ዝኣተወቶ መብጽዓ ክተኽብርን ተኹታኺ ክብል ዝጠቐሶ ስጉምቲ ካብ ምውሳድ ክትቁጠብን ኣተሓሳሲቡ። ቤት ጽሕፈት ምክልኻል ኣሜሪካ ኣብ ዘውጽኦ መግለጺ ድማ፣ ርክብ ላዕለዎት ሰብ መዚ ምክልኻል ክልቲአን ሃገራት ቅልውላው ኣብ ምክልኻልን ምምሕዳርን ልዑል ኣገዳስነት ከም ዘለዎ ኣረዲኡ። ሰብ መዚ ምክልኻል ክልቲአን ሃገራት ቅድሚ ምዝዛም ናይዚ ዓመት እዚ ተወሳኺ ርክብ ከካይዱ ቆጸራ ተታሒዙ ከም ዘሎ ይግለጽ። መንግስቲ ኣሜሪካ ነታ ቻይና ሉዓላዊት ግዝኣታ ምዃና እትገልጻ ደሴት ታይዋን ናይ ኣስታት 2 ቢልዮን ዶላር ወተሃደራዊ ኣጽዋር ክሸጠላ ድሕሪ ምውሳና፣ ምትፍናን ክልቲአን ሃገራት ከም ዝዛየደ እዩ ዝሕበር። መንግስቲ ኣሜሪካ ምስ ፍርያትን ሰደድን ነዳድን ውጽኢቱን ኢራን ጥቡቕ ምትእስሳር ከም ዘለዎም ኣብ ልዕሊ ዝኸሰሶም 11 ትካላትን ውልቀ ሰባትን ትማሊ 29 ጥቅምቲ እገዳ ከም ዘጽንዐ ተቓሊሑ። እቲ እገዳ ምስቲ ብክልተ መራኽብ ናብ ቬኔዙዌላ ዝተገብረ ሰደድ ልዕሊ 1.1 ሚልዮን በርሚል ነዳዲ ዝተኣሳሰር ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ። ብዘይካዚ መንግስቲ ኣሜሪካ ነቲ ኢራን ናብ ቬኔዙዌላ ዝለኣኸቶን ኣብ ዕላምኡ ከይበጽሐ ብኸቢድ ጸቕጢ ኣብ ትሕቲ ቁጽጽሩ ዘእተዎን ነዳዲ ናብ ዕዳጋ ብምውራድ ከም ዝሸጦ ተገሊጹ። ብኻልእ ወገን መንግስቲ ኣሜሪካ ናብ ተቓወምቲ ሓይልታት ሑቲን ናይ የመን ዝተላእከ ምዃኑ ዝገለጾ ሚሳይላት ኢራን ከም ዝሓዘ ኣፍሊጡ። እቲ ሚሳይላት ብዝተኻየደ ጥቡቕ ምክትታል ኣብ ትሕቲ ቁጽጽር ከም ዝወዓለ ዝሓበሩ ሰብ መዚ ጸጥታ ኣሜሪካ፣ ኣብ ልዕሊ ኢራን ጸኒዑ ዘሎ እገዳታት ኣብ ምቑጻይ ኣዕናዊ ፖሊሲታት እታ ሃገር ልዑል ግደ የበርክት ከም ዘሎ ገሊጾም። ዝኸበርኩም ተኸታተልቲ፣ ንሎሚ ዓርቢ 30 ጥቅምቲ ምሸት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝተርፉ መደባትና ብሩኽ ምሸት።